ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ እውን ንኹልና ትጠቕመናን ተነቓቕሓናን እያ ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና እምበኣር ምኽሪ ካብ ለባማት ወይ ናይቶም ለባማትን ብሱላትን ሰባት ምኽሪ እንተተኸቲልና ክንዕወት ከም ንኽእል መቸም ኣይነስሕቶን ኢና። ስለዚ ሎሚ ብሕፅር ዝበለ ሕጉስን ዕዉትን ሰላም ዘለዎን ህይወት ንኽንረክብ ዝሕግዙና ሽዱሽተ ኣገደስቲ ምኽርታት ዕትብ ኢልና ክንሰምዖም ዘለና፣ ክሳብ መወዳእታ እውን ክንከታተሎም ዘለና እሞ ሰሚዕና ድማ ኣብዚ ቻነል እዚ ምስማዕ ኣየድልን እዩ። ምስማዕ የድሊ እንድዩ፣ ግን ኣገዳሲ ኣይኮነን፣ ምትግባር እዩ ዘድሊ ዘሎ ኣብዚ ቻነል እዚ። ዝያዳ ናተይ ትምህርቲ ሰሚዕካ ክትከዶ ጥራይ ዘይኮነስ ቁሩብ ከተተግብሮ ክትፍትን ከለኻ ኣብኡ ዘሎ እቲ መቐረት ናቱ እሞ ቀጥታ ናብቲ ትምህርቲ። እምበኣር ናይ ሎሚ ኣርእስቲ ትምህርትና six things that will change how you see life፣ ሽዱሽተ ነገራት ንህይወት ብኸመይ ከም ትጥምታ ዝሕግዙናን ዘነቓቕሑናን ዝኽእሉ ካብ ሽዱሽተ ዝተፈላለዩ ክኢላታትን ፍልጠት ዘለዎም ኣብ ስነ ኣእምሮን ኣብ ማይንድፉልነስ ህይወትና ኣብ ምቁፅፃርን ክጠቕሙና ዝኽእሉ ኣርእስታት ካብ ዝምህሩ ሰባት ዝመፀት እያ እሞ ክንክተላ ንፅበ። እታ ቀዳመይቲ understand love ትብል ኣላ፣ ናይ ፍቕሪ ምርዳእ። እንታይ እዩ እዚ? ኣብነት ሂቦምና ኣለዉ። When you like a flower, you just pluck it. But when you love it, you water it every day. እንታይ ማለት እዩ እዚ? ሓንቲ ዕምባባ ኣብ መንገዲ ደስ እንድሕር ኢላትካ እንታይ ኢኻ ትገብራ? ብንቁስ ኣቢልካ ወሲድካ እናረኣኻያ ትኸይድ ማለት እዩ። እዚኣ ምፍታው ይበሃል። ደስ ዝብለካ ትፈትዎ ማለት እዩ። ሓንቲ ዕምባባ ኣመና እንተፈቲኻያ፣ ኣመና እንተፍቂርካያ ግን እንታይ ትገብራ? ንገዛ ወሲድካ ንግሆ ንግሆ ማይ ተስትያ፣ ኩሉ ግዜ ድማ ንክትርእያ ትብህግ ማለት እዩ። ስለዚ ኣብ መንጎ ምፍታውን ኣብ መንጎ ምፍቃርን ዘሎ ፈላሊና ክንክእሎ ኣለና። ኣብዚ ግዜ እዚ ንፈትዎ ዲና ንሰብ ነፍቅሮ ንክንገልፅ ከማን ኣሸጋሪ እዩ። ድሕሪ ሰለስተ መዓልቲ ረኺብካዮ ሓደ my best friend፣ እቲ ዝፈትዎ ዓርከይ፣ እታ ዝፈትዋ ጓል ናይ ህይወተይ ገለ ይበሃል። ኣብ ሓፂር ግዜ ምናልባት ዝፈተኻዮን ዘፍቀርካዮን ፈላሊኻ ናይ ምፍላጥ ልቦና ዝጎደለና ንመስል። ስለዚ ኩሉ ግዜ እታ መዐቀኒ ንትፈትዎ ወሲድካ ክትጥቀመሉ ኢኻ ትደሊ፣ ንተፍቅሮ ግን ንግሆ ንግሆ ማይ እናስተኻ ኩሉ ግዜ ክትከናኸኖን ኩሉ ግዜ ፅቡቕ ክትገብርን ኩሉ ግዜ ኣብ ጥቃኻ ክህሉን ኢኻ ትደልዮ። ስለዚ እዚአን ክልተ ፈላሊና ክንርእየን ክንክእል ኣለና ኣብ ህይወትና። ምስ ኩሉ ንቐርቦ ሰባት ንፈትዎ ዲና ነፍቅሮ ክንፈልጥ፣ ኣብ ሰባት ጥራይ ዘይኮነ ኣብ ነገራት እውን ኩሉ ግዜ ንፈትዎም ነገራትን ነፍቅሮም ነገራትን ነለሊ። ምክንያቱ ንፈትዎም ንግዚኡ እዩ፣ ክንርስዖ ኢና ድሕሪ ቁሩብ ግዜ። እቲ ነፍቅሮ ግን ንብዙሕ ግዜ ምሳና ስለ ዝፀንሕ ካብ ምክንኻን ካብ ምፅባቕ፣ እታ ዕምባባ ሲ ኩሉ ግዜ ክትሪኣ ክትደልን ሓንቲ መዓልቲ ክትሪኣ ክትደልን ነንበይኑ እዩ። ኩሉ ግዜ ክትሪኣ እንተደሊኻ ብልክዕ ከተፍስሳን ማይ ከተስትያን ክትከባኽባን ኢኻ ትደሊ። ሓንሳብ ክትጥቀመላ እንድሕር ደሊኻ ግን ሽዓ መንኪስካ ንኻልእ ትህባ ዲኻ ዋላ ዝኾነ ትገብራ ማለት እዩ። ኣብ ህይወት እውን ከምኡ እዩ። ሰባት ከምኡ ይጥቀሙልና ከይንህሉ፣ ንሕና እውን ንሰባት ከምኡ ንጥቀም ከይንህሉ ክንጥንቀቕ ኣለና። ካልኣይቲ ኣገዳሲት ኣርእስቲ ኣብዚ ዘላ ኣብነት ክህበኩም እየ። Small hearts can accept and tolerate others rather we demand that they change. If you expand your heart, expand your heart to embrace others more. So እንታይ ንብል ኣለና ኣብዚ? ኣብነት ሓንቲ፣ በዚ ኢደይ ዕማኾ ጨውሲ ኣብ ንእሽተይ ኩባያ ናይ ሻሂ እንድሕር ገይረዮ እንታይ ይኸውን? እሞ ማይ እንተእትየሉ ክትሰትዮ ኣይትኽእልን ኢኻ፣ ዓንገል እዩ ዝጥዕም። ክንዲዚኣ ትኸውን ግን ኣብ ቀይሕ ባሕሪ እንተእትየዮ እንታይ ይኸውን? ዋላ ሓንቲ ትርጉም የብሉን። ወይ ኣብ ሓደ ዒላ ወይ ኣብ ሓደ ዓቢ ቀላይ እንተእቲኻዮ ዋላ ሓንቲ ትርጉም የብሉን። እንታይ ማለት እዩ? እቲ ናትና ልቢ እንድሕር ገፊሕ ናይ ፍቕርን ናይ ርድኢትን ዕቤት እንተለዎ ኮይኑ፣ እቲ ውሑድ ዝመፀና ሕማቕ ነገር ኣብ ውሽጡ ክልውጠናን ክቕይረናን ኣይክእልን እዩ። እንድሕር እቲ ልቦናና ናትና ግን ፀቢብን ብዙሕ ኣተሓሳስባ ዘይንፈልጥን ዘይንርዳእ እንድሕር ኮይና፣ ንእሽተይ ዝመፀ ክንዲ ጎቦ ኮይኑ ክስምዓና እዩ። ኣብ ካልእ ዘይተደልየ ክንበልዖን ክንውሕጦን ዘይንኽእል ደረጃ ከብፅሓና እዩ። ምስ ብዙሕ ሰብ ክንሰሓሓብ ኢና፣ ምስ ኩሉ ዓይነት ሰብ ክንገራጮ ኢና፣ በብንኣሽቱ ነገራት ማለት እዩ። ስለዚ ንእሽተይ ነገር ድማ ሰላምና ክዘርገና እዩ። ንእሽተይ ክስተት ድማ ኣብቲ ኩሉ ዘለና ህይወት ዕግርግር ክእትወልና ይፍትን። እዚ እንታይ እዩ? ኣብ ውሽጥና ዘለና ልብና ፀቢብን ኣተሓሳስባና ድሩት ስለ ዝኾነ እዩ እምበር፣ ሰፊሕ ኣተሓሳስባ ዘለዎ ከምቲ ቀላይ በዚ ጌርካ ጨው እንተእቲኻሉ እውን ሓንቲ ዘይስምዖ ኣተሓሳስባና ገፊሕ እንተኾይኑ እውን ብደገ ዝመፁና ተፃብኦ ውሕጥ ኣቢልናዮም ንክንከይድ፣ ኣብ ጉዕዞና ንክንቅፅል ብቐሊሉ ንኽእል ማለት እዩ። ስለዚ ኩሉ ግዜ ኣተሓሳስባናን ርድኢትናን ኣብ ህይወት ነዕቢ እሞ እቲ ብደገ ዝመፀና ነገራት ኣብ ውሽጥና ተሰትዩ ክተርፍ እዩ። ንሕና እውን ብኡ ከይተፀለና ጉዕዞና ክንቅፅል ንኽእል። ቁፅሪ 2፣ peace comes from within። ሰላም ካብዚኣ ልብኻ እያ ትምንጩ። ኦፍ ኮርስ ሰላም ካብ ኣምላኽ እዩ ዝምንጩ ንፈልጥ ኢና። ኣምላኽ ግን ኣብ ሕልናና እዩ ዘሎ። ኩሉ ግዜ ኣምላኽ ንኩሉ ሰብ ትንፋስ ሂብዎ እዩ ንሰብ። እታ ትንፋስ ድማ እታ ሕልና ንብላ ኢና። ስለዚ ኣምላኽ ኣብ ውሽጥና ስለ ዘሎ እቲ ናትና ሰላም ኣብ ውሽጥና እዩ ዘሎ። ኣብ ደገ ንኣብነት ኣብ ስዊስ ንነብር ሰባት ኣለና። ዳርጋ ጥይት ዝትኮስ ከይሰማዕና ወይ ገለ ከይገበርና 10 ዓመት ኣለና። ካልእ ሰባት እውን ከምኡ እዮም። እማ ፕሮባብሊ ኣብ ኣዝዩ ሰላም ዝኾነ ዓዲ ኢና ንነብር ዘለና። ካልእ እውን ከምኡ። ብርግፅ ግን ሰላም ኣለና ድዩ ኢልና እንተሓቲትና ግን I don't think so። ብዙሕ ሰብ ሰላም የብሉን ኣብዚ ግዜ እዚ። ኣብዚ ዓዲ ብዙሕ ናይ ኣእምሮ ፀገም ከም ዘሎ፣ ኣብ ኤውሮጳ ኣብዚ ምዕቡል ዓለም ብዙሕ ኤርትራዊ ብናይ ኣእምሮ ፀገም፣ ብፅቕጠት፣ ብጭንቀት፣ ብስትረስ ይብላዕ ከም ዘሎ፣ ብፅምዋ ይብላዕ ከም ዘሎ ብዙሕ ግዜ ዝፀሓፈሉ ግብረ መልሲ እዩ። ስለዚ ክንፈልጥ ኣለና፣ ሰላም ካብ ደገ ካብ ከባቢ ዘይኮነ ካብታ ውሽጥና ካባና እያ ትምንጩ። Modern society measures success by money we make or materials we possess። እንታይ ይመስለና ሕጂ ሓጎስን ሰላምን ቅሳነትን ኣብ ብዙሕ ነገራት ምስ ገዛእና፣ ኩሉ ነገር ምስ ወነና ኣብኡ ዝመፅእ ዘሎ እዩ ዝመስለና። No። ክንደይ ነገራት ኣለና። ንኣብነት ንኩልኩም ኣይፈልጥን እየ፣ ግን ብዙሓት ክንመፅእ ከለና ኣብ ስደት ጥራይና ኢና መፂና። ሓንቲ ቅያር ክዳን ሒዝና ኢና መፂና። ኣብዚ ግዜ እዚ ኣብቲ ዘለናዮ ዓዲ ኣርማድዮ ምሉእ ክዳውንቲ ኣለና፣ ብዙሕ ነገራት ኣለና። ሰሓቕን ሓጎስን ግን ኣነ በዛ ነብሰይ ኣብ ሊብያ ከለና፣ ኣብ ሱዳን ከለና፣ ኣብ ኤርትራ ከለና ንስሕቆ ዝነበርና ይበዝሕ። ገንዘብ ፀገም የምፅእ ይብል የለኹን፣ ክንርዳእ የብልናን። ኣጠቓቕማ ናይ ህይወት፣ ሜላ ናይ ህይወት ስለ ዘይተረዳእና ጥራሕ ኢና ንሽገር ዘለና። ስለዚ እቲ ትንሄው ተዓቢና ተወሊድና ዝዓበናሉ መድረኽ ካልእ እዩ ነይሩ። ሕጂ ግን ስለ ዝተቐየረ ኣብዚ ምዕቡል ዓለም ከዓ ገንዘብ ንብረት እንተገዚእኻ ኢኻ ትሕጎስ እናበለ ኣድቨርታይዝመንት ቀፃሊ እዮም ዝነግሩና። እዚኣ ካምቻ እዚኣ ቦርሳ እንተጌርካላ ክትሕጎስ ኢኻ፣ ሽዑ እዚኣ ገለ እንተወሲኽክላ እናበሉ ብፍላይ ንደቂ ኣንስትዮ ዳርጋ ኣብ ክትወፃሉ ዘይትኽእላ ደረጃ እዮም ዝእትውኽን ዘሎ። Be careful። ብንብረት ወይ ብኣቕሓ ወይ ብገለ ሓጎስ ኣይመፅእን እዩ፣ ሰላም ኣይመፅእን እዩ፣ ቅሳነት ኣይመፅእን እዩ። Seeking peace and happiness outside reduces the power to live the life you want. ሓጎስን ሰላምን ቅሳነትን ካብ ደገ፣ ካብ ንብረት፣ ካብ ኣቕሓ እንድሕር ደሊናዮ፣ እቲ ንሕና ዘለና ሓይሊ ናይ ምቁፅፃር፣ መፃኢና ናይ ምውናን፣ ድሌታትና ናይ ምንባር ዓቕምና ኢና ንሸይጥ ዘለና። ምክንያቱ ብደገ ዘዝመፀክ እንድሕር ክንፅሎ ኮይና፣ ንዑ ክንደሊ፣ ንዑ ሃረፍረፍ ክንብል፣ ድቃስ ንስእን እንተኮይና፣ ኣብ ውሽጥና ዘሎ ሰላም ስለ ዘይሰርሕ ዘሎ ሕጉስ ህይወት ንክንነብር ኣይንኽእልና። There is no path to happiness. Happiness is the path. መንገዲ ሓጎስ ብዙሕ ንሰምዕ ኢና። ናብ ሓጎስ ዝወስደና መንገዲ ፅቡቕ እንድዩ፣ ናይ ሓጎስ መንገዲ ግን የለን። ሓጎስ እዩ እቲ መንገዲ ይብሉና ኣለዉ። ምክንያቱ ህይወት ንነብር ኣለና። ናብ ሓጎስ ኣበይ ኢና ክንከይድ? ኖ፣ ብሓጎስ ጌርና ኢና ንኸይድ። ናብቲ ክንከዶ ንደሊ ብሓጎስ ጌርና ኢና ንኸይድ። ስለዚ እቲ ፅርግያና ሓጎስ እዩ ክኸውን ዘሎ። ፅርግያ ረኺብና ናብ ሓጎስ፣ ከተማ ሓጎስ ክንከይድ ዘይኮና፣ ብሓጎስ ጌርና ናብ ዓድና ክንከይድ ኣለና። ስለዚ እዚኣ ፈላሊና ክንሪኣ ኣለና። ሓጎስ ይፅንሓለይ ዝበሃል ዘይኮነ፣ ኩሉ ግዜ ኣብ ዘለኻዮ ናብ ትኸዶ ዘለኻ ክህሉ ዘሎ ምሳኻ እዩ። ቁፅሪ 3፣ fear evil friend than a beast, a wildest beast። ካብቲ ኣዝዩ ሓደገኛ እንስሳን ሕማም ከስዕብ ዝኽእል ነገርን እቲ መርዛም ዓርኪ ወይ ሓዊ ወይ መሓዛ ይብርትዕ፣ ካብኡ ድማ ክትጥንቀቕ ኣለካ ይብለና ኣሎ እዚ ኣማኻሪ እዚ። እንታይ ማለት እዩ እዚ ሕጂ? To get the best of life, surround yourself with sincere people who support you። እንታይ ማለት እዩ? ኣብ ህይወት ኣዝዩ ሕጉስን ሰላም ዘለዎን ዕዉት ጉዕዞ ክህልወካ እንተደሊኻ፣ ናትካ ሓጎስን ንዓኻ ዘኽብርን ብቅኑዕ ካብ ውሽጢ ልቡ ዝሓልየልካን ዝፈትወልካን፣ ዝሓልየልክን ትፈትወክን መሓዛን ዓርክን ህይወትካ ብኦም ክትከባ ክትክእል ኣለካ። እዚ ብጣዕሚ ኣገዳሲ እዩ። ብዙሕ ግዜ ካብ ኩሎም ኣማኸርቲ ናይ ሓጎስን ናይ ሰላምን ዝደጋግምዎ ቃል እዩ። What is the point of associating yourself with people who cause you pain and rob your happiness? ሕስብ ተበልናዮሲ እቶም ዘይሕጉሱና፣ ቃንዛ ዘምፅኡልና፣ ፀገም ዘብዝሑልና፣ ጭንቀት ዘምፅኡልና ኣብ ህይወትና እንታይ እቲ ነጥቢ፣ እንታይ እቲ ትርጉም ምስዚኦም ሰባት እዚ ዘቕርበና? What is the point? እዚ ክንሓትት ክንክእል ኣለና። ኣብ ገዛኻ ምዃን ይሓይሽ እኮ። ንሰብ ትረኽቦ እኮ ወይ ክትሕጎስ ወይ ሓደ ዕላማ ንክትበፅሕ ወይ ፅቡቕ ንክትገብር ክትጉሂ ኢልካ ዶ ትኸይድ ኢኻ? If someone is creating pain and causing dishappiness, unhappiness, sorry, and discomfort, ሓደ ሰብሲ ሓጎስና ዝሰርቀና፣ ቃንዛ ዘምፅኣልና፣ ዕግርግር ዘምፅኣልና እንድሕር ኮይኑ ስለምንታይ ምስኦም ክንራኸብ ንመርፅ ኣለና? ስለምንታይ ሰላምና ባዕልና ዘይንዕቅብ? ስለዚ ሓደ ንሕና ከምኡ ዓይነት ሰባት ከይንኸውን ንጠንቀቕ። ኩሉ ግዜ ኣብዚኣ ትምህርቲ ዘስተምሃርናያ ቅድም ኣብ ነብስና ኢና ክንገብራ ዘለና፣ ድሕሪኡ ናብ ካልእ ሰብ። ስለዚ ንሕና ንኻልኦት ሰባት ቃንዛ፣ ሕማም፣ ጭንቀት ከይንኸውን ንጠንቀቕ። ካብኡ ሓሊፉ ድማ ከምኡ እንተዘይኮይንና ግን ኣብ ከምኦም ዓይነት ሰባት ምኻድ ጥቕሚ የብሉን። Everyone you choose as a friend should add something positive into your life. ስለዚ ዝኾነ ይኹን ሰብ ኣብ ህይወትና ዝመፅእ፣ ኣብ ህይወትና ዝቐርበና ገለ ነገር ኣወንታዊ ፅልዋ ኣብ ህይወትና ክህልዎ ኣሎ። እንተዘየለ what is the point? እንተዘየለ እቲ ሰብ ኩሉ ግዜ፣ ኩሉ ግዜ ዘይኮነስ ብዙሕ ግዜ፣ ኩሉ ግዜ ዝበሃል የለን። ምክንያቱ ብዙሕ ግዜ ክኸውን ዘሎ እምበር ሰባት ሓደ ግዜ ዋላ እቲ ቤስት ዓርክና እውን ከጨንቐና ይኽእል እዩ። ተጨኒቑ እንተሎ ከተጨንቐና፣ that's okay። ዕርክነትን ምሕዝነትን እኮ ንዓና ጥራይ ኣይኮነን፣ ንሕና እውን ክንህብ እዩ። ስለዚ ግን ቀፃሊ ኩሉ ግዜ ዘጨንቐካ እንተጨንቆ እንድሕር ኮንካ no need። ስለዚ ኣየድልን እዩ ከምዚ ዓይነት። ቁፅሪ 4፣ anger is punishment። እንታይ ንብል? ሓደ ሓደ ግዜ ሕርቃን ሓደገኛ እዩ። ምክንያቱ እንተሓሪቕካ ሰባት ክፀልኡኻ እዮም፣ ነብስኻ ተበድል ኢኻ፣ ካልእ ሳዕቤን ከምፅኣልካ ይኽእል እዩ። ሕርቃን ተብዝሕ እንተኮይንካ ካልእ ሳዕቤን ከምፅኣልካ ይኽእል እዩ ንብል። ካልእ ሳዕቤን ኣየምፅኣልካን ሕርቃን፣ እቲ ሳዕቤን ንሱ እዩ። መቕፃዕቲ እዩ ሕርቃን ንባዕሉ። ክትሓርቕ ከለኻ ነብስኻ ትቐፅዓ ኣለኻ፣ ካልእ መቕፃዕቲ ክትፅበ የብልካን። እንታይ ይብል ኣሎ ኣብዚ? You will not be punished for your anger, you will be punished by your anger. ስለ ዝሓረቕካ ብማንም ሰብ ክትቅፃዕ ኣይኮንካን፣ ብሕርቃንካ ኢኻ ትቕፃዕ ዘለኻ። ክትሓርቕ ከለኻ ንነብስኻ ኣዝዩ ሃሳይን ኣዝዩ ጎዳእን ሳዕቤን ኢኻ ተስዕበላ ዘለኻ፣ ብርቱዕ መቕፃዕቲ ኢኻ ትቐፅዓ ዘለኻ። It consumes your mind and robs your joy. ሕርቃንሲ ሓንጎልካ ካብ ክንደይ ቁም ነገርን ኣገዳሲ ነገር ክዓዪ ዝግባእ ስቶፕ ይገብሮ፣ ኣብ ዘየድሊ ሸንኮለል የብሎ። ዋን። ካልኣይ እንታይ ይገብሮ? It steals your joy. ሓጎስ ናይ ህይወትካ ድማ ይሰርቆ፣ ሓጎስካ ይስረቕ። እዚ እቲ ክትሕጎሶ ዝግባእካ ይሕፀር ማለት እዩ። እዚ እንታይ ማለት እዩ? ኩሉ ግዜ ክንሓርቕ ከለና ክንጥንቀቕ ክንክእል ኣለና። Holding on to grudges does nothing to the person. ቂምታን ሕርቃንን ፅልእን ምስቁርቋርን ነቲ ኣቐይምካ ዘሎ ሰብ ክንድዚኣ ኣይጎድሎን እዩ፣ ዋላ ሓንቲ ኣይምኾኖን እዩ። ንመን ኢና ንሃሲ ዘለና? ነብስና። እዚኣ ክንርዳእና ክንክእል ኣለና። ሓሪቕካ ሰሙናት፣ ክልተ ሰሙናት፣ ዓመታት ክትገብር ከለኻ ቂምታ ሒዝካ ገለመለ ነቲ ሰብ ትጎድእ ኣለኻ እዩ ዝመስለካ እምበር ነብስኻ ኢኻ ትሃሲ ዘለኻ። እንታይ ይብሉ ብዙሓት ኣብዚ? ንባዕልኻ ስሚ እናሰተኻ ፀላኢኻ ክሞተልካ ምድላይን ምምናይን እዩ ሕርቃንን ቂምታን ኣብ ውሽጥኻ ኣስፊርካ። ምክንያቱ ኩሉ እቲ ኣብ ውሽጥኻ ዘሎ ብዘይ ክራይ ንዓኻ እናጨነቐ ንዓኻ እናበሳበሰ ክነብር እዩ። እንድሕር ብልክዕ ፀላእካ ኮይኑ እቲ ሰብ ኣቐይምካ ዘሎ ብልክዕ ተዓዊትልካ ኣሎ። እንድሕር ትቕየም ኣለኻ ንዓኻን ንዓኽን ኣብ ህይወቱ ምሉእ ህይወቱ ብዛዕባኡ ክትሓስብን ክትጭነቕን ገይሩካ ስለ ዘሎ። ንኣብነት እንታይ ይብል ኣብዚ ናይ ፖለቲካዊ ፅላት ናትና ብዙሓት ኣለና። እዚ ናይ ህግደፍ መራሕቲ ወይ ኢሳያስን ጭፍርኡን ብዝገብርዎ ኣዚና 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 ንጉሂ። ክንጥንቀቕ ክንክእል ኣለና። ግን ኣብ ውሽጥና ኮፍ ኢሉ ኢሳያስ ኣብ ካልእ ክንበፅሖ ዝግባኣና ኣሲሩ ሒዝና ከይህሉ። Be careful። እዚኣ ከተጠንቀቅ ክንጥንቀቕ። ምሕራቕን ምቕያምን ምስጫውን ካልእ ነገር እዩ። ህይወትካ ጅሆ ምትሓዝካ ካልእ ነገር እዩ። ስለዚ be careful። ሓደ ሰብ ህይወትካ ጅሆ ከይሕዘካ ክትጥንቀቕ ክትክእል ኣለካ። ቁፅሪ 5፣ control your thoughts። ኣተሓሳስባና ክሳብ ክንደይ ኣገዳሲ ምዃኑ ኣብዚ ቻነል እዚ ብዙሕ ግዜ ሰሚዕኩም ኣለኹም፣ ክትሰምዕዎ ኢኹም እውን ክሳብ ሕጂ። ምክንያቱ ኣተሓሳስባና ክሳብ ዘይተቐየረ ዝልወጥ ነገር ምንም ተኣምር እውን ስለ ዘየለ። ስለዚ we are shaped by our thoughts, we become what we think። ኩሉ ግዜ ንሕና በተሓሳስባና ኢና ንውሰን። እቲ ንሓስቦ፣ እቲ ኩሉ ግዜ ንሓስቦ ንኾኖ እንደሊ፣ እሱ እዩ እቲ ህይወትና፣ እሱ እዩ ዘጋጥመና። ስለዚ ኩሉ ግዜ ኣወንታዊ ውፅኢት ዘለዎ ፅቡቕ ነገር እናሓሰብና እናተመነና እንድሕር ከይድና፣ ንሱ ኣብ መዓልታዊ ህይወትና ብዝተፈላለየ መንገዲ ክገጣጥመናን ከጋጥመናን ክነብር እዩ። ስለዚ ክንጥንቀቕ ኣለና፣ ሓንጎልና ኣብ ምንታይ ቢዚ ንገብሮ። What you focus on in life is what you will continue to see and live or experience. ኩሉ ግዜ ንሕና ኣቓልቦ ንህቦ፣ ንሕና ተገዳስነት ንህቦ፣ ንሕና ኣድህቦ ንህቦ ነገር ኣብ ህይወትና ንሱ እዩ ንሕና ክንነብሮን ንሕና ነስተማቕሮን ንሕና ንነብሮ። ኣብ መወዳእታ ዘጋጥመና እቲ ንሕና ኩሉ ግዜ ኣቓልቦ ንህቦ እዩ። ንምንታይ ኣቓልቦ ንህብ ኣለና? ሕጂ ክንዝክር ኣለና። ብዛዕባ ጸገማት፣ ብዛዕባ ሽግራት፣ ብዛዕባ ጭንቀት፣ ብዛዕባ ኢሳያስ ጥራይ ዲና ኣቓልቦ ንህብ ዘለና? ብዛዕባ ምዕባለ፣ ብዛዕባ ለውጢ፣ ብዛዕባ ጽባሕ ዝመጽእ መጻኢ ናይ ኤርትራ፣ ኩሉ እቲ ጽቡቕ ነገር ኣብኡ ኣቓሊብና እንተጌርና፣ እሱ እዩ ዘጋጥመና። ሕማቕ ጥራይ እንድሕር ንሓስብ ኣለና፣ ሕማቕ ጥራይ እዩ ካብ ህይወትና ከጋጥመና ዝኽእል። እንታይ ይብል ሃርቪ ኤከር ዝበሃል፣ "To change the fruits, change the roots." ሓንቲ ገረብሲ፣ ሓንቲ ኣራንሺ ሲ መጺጽ ፍሩታት ትበካ እንተላ፣ ነቲ ገረብ፣ ነቲ ጉንዲ ቁርጽ ቁርጽ ኣቢልካ ከም ብሓድሽ ክትጥዕ እንተተጸቢኻዮ፣ ሽዑ እንታይ ክመጸካ? ኤገይን እንደገና መጺጽ እዩ ክመጸካ። ሽዑ ድማ ታሕቲ ወሪድካ ነቲ ጉንዲ ካብ ትሕት ዝበለ ቆሪጽካ ክትጉብስ ተገዲፍካ፣ ሽዑ እውን መጺጽ እዩ ክመጸካ። ቢካዝ ነቲ መቐረት ክትቕይሮ፣ ነቲ ሰራውር ኢኻ ክትቅይሮ ዘለካ። ሓድሽ ሱር ዘለዋ ኦም ኢኻ ክትተክል ዘለካ። So to change the fruits፣ ኣብ ህይወትና ንሪኦ ዘለና ንክንቅይር፣ እቲ መሰረት ኢና ክንኣሊ ዘለና። መሰረት ክሳብ ዘይተቐየረ እቲ ላዕሊ ኣይቅየርን እዩ። ጥዑም ፍሩታ ንክትበልዕ ነታ ገረብ ብምቕምቃም ኣይኮነን ዝመጽእ። ነታ ገረብ፣ ሓዳሽ ገረብ ካብ ሱራ መንቂስካ ሓድሽ ገረብ ብምግባር እዩ ጥዑም ፍሩታ ክርከብ ዝኽእል። ስለዚ ከነስተውዕል ክንክእል ኣለና። ንሕና እውን ተገደገ ንትንክፍ ከይንህሉ፣ መሰረታዊ ሱር በተኻዊ ለውጢ ንክንገብር ውሽጢ ኣቲና ለውጢ ክንገብር ክንፍትን ኣለና። ቁጽሪ 6 ድማ upgrade your skills። መብዛሕትና ቴሌፎንና ድዩ፣ ኮምፒውተርና ድዩ፣ ገለመሌና ድዩ፣ ኩሉ ግዜ ሓድሽ ሶፍትዌር፣ ክዳንና ድዩ ሓድሽ፣ ኩሉ ነገር ንቕይሮ ኢና። ሓንጎልና ሜቢ 10 ዓመት፣ 20 ዓመት ገይሩ ጨንዩ ዘሎ ክኸውን ይኽእል እዩ። ክንደይ መጽሓፍ ኣንቢብና ኣለና ኣብዚ ዓመት እዚ? ክንደይ ሓድሽ ነገር ኣንቢብና ኣለና? ፌስቡክ ኣይትቑጸርዎ። ፌስቡክ ኣይቁጸርን፣ ኢንፎርሜሽን ኢኹም ትእክቡ ዘለኹም፣ ፍልጠት ኣይኮነን ንሱ። ስለዚ ኣነ ብምትእምማን ዝብለኩም ናተይ ቪድዮ ፍልጠት እዩ። ካብዚ ፍልጠት ክትወስዱ ትኽእሉ ኢኹም። ምናልባት ዕምቆት ናይቲ ፍልጠት ክሓጽረኩም ይኽእል፣ ግን ፍልጠት እዩ። That's why it is difficult። መዘናግዒ ኣይኮነን። ቁሩብ መዘናግዒ ክገብሮ ይፍትን እንደ፣ ግን it is difficult። ኖውሌጅ እዩ። ኖውሌጅ ከዓ ኩሉ ግዜ ትርር ዝበለ እዩ። ብቐሊሉ ኣይኣቱን እዩ። ሓንቲ ግዜ ሰሚዕካ ኣይርድኣካን እዩ። ግዜ ሂብካ ክትደግሞ ኣለካ። ምስ ምድግጋም እዩ ዝኣቱ። ስለዚ ሓንጎልና፣ ኣተሓሳስባና ኣብ ምምዕባል ክንነጥፍ ክንክእል ኣለና። ሕቶ ኣብዚ እንታይ ኣለና? How hard it is for your company to replace you? ኣብቲ ንሰርሓሉ ቦታ ሲ፣ ኣብቲ ናይ ስራሕ ቦታና ንዓና ሲ እንተገዲፍናያ ንዓና ንኽትክኡና ክሳዕ ክንደይ ይሽገሩ ኮኑ እቶም ወሃብቲ ስራሕና ኢልና ክንሓትት ኣለና ኩሉ ግዜ። እንታይ ማለት እዩ? ክሳብ ክንደይ ኣበርክቶ ከም ዘለና፣ ክሳብ ክንደይ ክብሪ ከም ዘለና ኣብቲ ስራሕና ብኡ ኢና ንፈልጥ። እንድሕር ሎሚ ኬድካ ድሕሪ 3 ሰሙን፣ ድሕሪ 2 ሰሙን ንዓኻ ተኪኦምካ ስርሖም ዝቕፅሉ እንተኾይኖም፣ ወይ ከይተክኡኻ እውን ክቕፅሉ ዝኽእሉ እንተኾይኖም፣ ናትካ ቦታ ኣገዳሲ ኣይኮነን። ንስኻ እውን ምህላውካ እውን ናይ ግዜ ሕቶ ጥራይ እምበር ክትህልዊ ኣይኮንክን። ስለምንታይ ከምኡ ክንከውን ክኢልና ኢልና ንሓስብ ዶ? ወሃቢ ስራሕና ኣሎ፣ ዓምና እቲ ማናጀርና ኣሎ፣ ልዕሊ ኣሎ፣ ልዕሊ ኣሎ። ስለምንታይ ንሳቶም ልዕሌና ክኾኑ ክኢሎም ክንሓስብ ክንክእል ኣለና። ሰብ ኣለዎም፣ ነዊሕ ስለ ዝገበሩ ጥራይ ኢልና ክንድምድሞ የብልናን። Learn new skills። ሓድሽ ነገር ክንመሃር ክንክእል ኣለና። ኣተሓሳስባና ክነዕብዮ ኣለና። ኣብ ሓደ ትካል፣ ኣብ ሓደ ዓይነት ስራሕ 10 ዓመት ክንሰርሕ የብልናን። This is wrong። ኩሉ እዚ ክኢልናዮ ዘለና ሎሚ፣ ምኻድ፣ ምዝራብ፣ ነገራት ንገብሮ ኩሉ እኮ ቀስ ብቀስ ኢልና ክኢልናዮ። ኣብ ሓደ መዓልቲ ኣይከኣልናዮን። ክንከይድ ቀስ ኢልና ኢና ጀሚርና፣ ክንዛረብ ቀስ ኢልና ኢና ጀሚርና፣ ትምህርቲ እውን ቀስ ኢልና ኢና ተማሂርና። ስለዚ ሓድሽ ነገር ሕጂ እውን ተጀሚርና ተማሂርና ክንርክብ ንኽእል ኢና። ስቴፕ ባይ ስቴፕ፣ ኣብ ሓንቲ ግዜ ዝመፅእ ነገር ኣይኮነን። ስለዚ ኩሉ ግዜ ሓድሽ ነገር ክንመሃር ንበገስ፣ ሓድሽ ቢዝነስ ንሕሰብ። እንታይ ዓይነት ቢዝነስ ክገብር ይኽእል እየ? ሙሉእ ህይወተይ ሸቃላይ ኮይነ ክነብር እየ ኢልና ኣይንሕሰብ። ስራሕ ፅቡቕ እዩ፣ ክብረት ኣለዎ። እቶም ወሃብቲ ስራሕ ናትካ እውን ንግዜኦም ዝደልዩኻ፣ ንሓዋሩ ኣይደልዩኻን እዮም። ከነስተውዕል ኣለና። ካብቲ ስራሕና ኣኪብና ዲና፣ ሓሲብና ዲና፣ ማዕቢልና ዲና፣ ናትና ነብስና ንኽእለሉ መንገዲ ከነናዲ ክንክእል ኣለና። ፅሬት ንሰርሕ እንተለና 5 ዓመት 10 ዓመት ኣብኡ እንተሰሪሕና ናትና ናይ ፅሬት ትካል ንገብረሉ ክንሓስብ ክንክእል ኣለና። ኣበየናይ ፅላት ኣለና ብዘይገድስ ብዝተኻእለ መጠን ተማሂርና ከመይ ጌርና ናትና ንገብር ወይ ዓውዲ ቀይርና ከመይ ጌርና ናትና ንገብር ዝብል ኣተሓሳስባ ኣብ ሓንጎልና ክቃጭል ክኽእል ኣሎ። እንደገና don't limit yourself from living your dreams no matter how hard they may seem። ሓደ ሓደ ግዜ እቲ ሕልምታትና ዘይብፃሕ ኣዝዩ ርሑቕ ዓዲ ዘሎ ኮይኑ ይስምዓና እሞ ነቲ ሓንጎልና ንኸይሓስብ ንኸይብገስ ኩሉ ግዜ ዕፅው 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 ነብሎ። ኩሉ በቃ ኣይከኣልን እዩ፣ ኣነ ቋንቋ ኣይክእል ነገር። No, continue to dream። ሰብ ክሓልም ክኽእል ኣለዎ። ሕልሚ ኣገዳሲ እዩ። ሕልምታትና ክንቀትሎ የብልና። ወላ ከቢድ ይምሰል እምበር ንሕለሞ ከነተግብሮ ኸዓ ሓንቲ መዓልቲ ንእሽተይ እንተጌርካ፣ ንኣብነት እንታይ ይብሉ፣ ኣብ ሓንቲ ዓመት ሓንቲ መፅሓፍ ተንቢብካ ወይ ኣብ ሓንቲ ወርሒ ሓንቲ ነገር ተንቢብካ ብዛዕባ ሓደ ቶፒክ 5 ዓመት ቀፃሊ እንተንቢብካ እንተፈሊጥካን ካብቶም ዝበለፁ ኣብቲ ዓውዲ ክትከውን ትኽእል ኢኻ ብዘይገድስ እቲ ዓውዲ። And this is what studies found። ብመፅናዕቲ ዝተረጋገፀ ነገር እዩ። ስለዚ ነብስና ቀልጢፍና ኣይነዳኽማ፣ ንኽእሎ ነገራትን ክንበፅሖ ንኽእልን ኣይነሕፅሮ። ስለዚ ኩሉ ግዜ ብፍላይ ኣብዚ ኣተሓሳስባና ኣብ ምዕባይ ብዙሕ ኣረዳድኣና ናይ ቢዝነስ፣ ናይ ገንዘብ፣ ናይ ፋይናንስ፣ ናይ ኢንቨስትመንት ኣብዚ ፕራይቨት ክላስስ ጀሚረ ኣለኹ። ብዙሓት ሰባት ወሲዶሞ ብዙሕ ፅቡቕ ዝኾነ ለውጢ ኣብ ህይወቶም ኣምፂኡሎም። ስለዚ ክትመሃሩ ኣብ ትደልዩሉ ግዜ ናባይ ክትቀርቡ ትኽእሉ ኢኹም። እምበኣር ናይ ሎሚ ቪድዮ ኣብ መወዳእታ በፂሓ ኣላ። ኣብዚ ቻነል እዚ ኩሉ ግዜ ብዛዕባ ኣተሓሳስባና ክሳብ ክንደይ ኣገዳሲ ምዃኑ፣ ንሕና ህይወትና ናይ ሕጂ ውፅኢት ናይ ኣተሓሳስባናን ናይቲ ንሕና ዝሓሰብናዮ ንገብሮን ዘለና ምዃኑ ክንደይ ግዜ ዝነግር። ስለዚ ነዚ ኣተሓሳስባ እዚ እንተቐይርና ኢና ህይወትና ክቕየር ዝኽእል ካብ ዝብል እየ ኩሉ ግዜ ኣብ ኣተሓሳስባ ዘተኮረ ትምህርቲ ዝገብር፣ ኣተሓሳስባ ለውጢ ንኽመፅእ። ሽመይ ጆርጆ እዩ። እቶም ንመጀመርያ ትርእዩኒ ዘለኹም ኣብ ጂ ድራር ኣብ ቻነል ናተይ ብዙሕ ሓናፂ ትምህርቲ ኣለኒ። ኣብ ፌስቡክ እውን ቅዳሕ ናቱ የውርደ እየ። ብፍላይ ድማ ፕራይቨት ክላስስ ጀሚረ ኣለኹ። ክመሃር ዝደሊ ኣብ ፌስቡክ ኣብ ጆርጆ ድራር ኣብቲ መሰጅ ላይክ ጌርኩምኒ ወይ ፎሎው ጌርኩምኒ ኣብቲ መሰጅ ሽምኩምን ትነብሩሉ ዓድን ክትመሃርዎ ትደሊ ዓውድን እንድሕር ጠቒስኩምለይ ቀስ ኢለ ክምለሰኩም እየ። ቅልጥፍ ኢለ ክምልስ እየ ዝፍትን፣ ግን ምስ ብዝሒ ብዙሕ ግዜ ስለ ዘፀግም እዩ። ኣብ ኢሜይል እውን ከምኡ። እቶም ኩሉ ግዜ ነዚ ቻነል እዚ ነቲ ቪድዮታት ነዘውርዶ ኮሜንት እናሃብኩም ይጠቕመና ኣሎ፣ ንዓቢ ኣለና፣ ለውጢ ንገብር ኣለና ትብሉኒ፣ thank you። ለውጢ ብምግባርኩም ልዕሌኹም ኣነ እውን ይሕጎስ። ምኽንያቱ ሓደ ብሓደ ሕብረተሰብና ንዓቢ ከም ዘለና ይርኢ ኣለኹ። ብዙሓት ሰባት ትሕብሩኒ ኣለኹም፣ ብፅሑፍ ይኹን ብቴሌፎን ብዝተፈላለየ መንገዲ ይበፅሓኒ ኣሎ። ክትድቅሱ ኢለ ኣይኮንኩን ዝነግረኩም ዘለኹ፣ ንጅምር ኢና ዘለና። ነዊሕ ጉዕዞ ይፅበየና ዘሎ። ግን ነፍሲ ወከፍ ንገብራ ፅብቕቲ ድማ ነቲ ጉዕዞና ተመቅረልናን ተፀብቐልናን ብምስትውዓል ዘሐጉሰና እናገበርና ካብ ዘሕርቐና እናረሓቕና ፅቡቕ ዝኾነ ህይወት ንኽንነብር፣ ዕዉት ዝኾነ ህይወት ንኽንነብር ስለ ዝሕግዘና ደስ ይብለኒ ማለት እዩ። ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ደሓን ኩኑ። ቻው።